نبارك كذي وطن نسمعك نستوقع نغني كذي أملاك أمان زوج يا كاستون سنغست أملاك تقول مسكول جواك ما رنوا يسحرنا يقولنا يتمازلنا كده يسوع سلام فورنا جميل أملاكنا هجرنا وهدرنا قدامنا نبراتنا نبارا محبرنا يبارك محبرنا يقدس بركة ردينا أملاكنا كل قدسنا يتلينا نقدت يرسلين ولا بكزروتي بيزورنا أملاكنا أول زوج سمعت نبال أول زوج سمعت قدس مقدم سلام نكستكوا يقول بكارك بكم السماء كما هو والرسي سراء جلنا أبرنا يوم ذكرنا كيجانا كمان هنا نينا نقبل أبلس يتابع أن يوصل مسود الله أدنى وعن كل كوي اسمه زياكاي مستعد وسلام سلام وسكبري ملاك وغزوتي مريم سلام تجدون قلبي مجود لوسكم زي سوا وسلام لجود تانتي ما نستوبر كفريغر سجي تفسير ست مريم تتصدق እግዚአብሔር ልጅ ሰዓሊ ወጸልይ ምሕረቱን እንዲያና በፍቅሩ እንዲህ ኢየሱስ ክርስቶስ ከመ ይስራኤልና ሰላም ለችን ዘንሰብ ለጅ ማርያም ምንን አስተዋወቃችሁ ማሩይና ቤተማይተናች በእንታና ለምቂ ወያቂማ ምጅ ማይበረን ይባረክ ጸሎተ እግዝእትነ ማርያም ድንግል ወላዲተ አምላክ ተአምር ነፍስየ ለእግዚአብሔር ወትታሰይ መንፈሴ በአምላክ የሆነ ይዝመረ የማማት አመቱ ነው ሲያስተዋጽኦ ሊቁኑትን እስመ ገብረሊት ወሰሃሉ ለትውልደ ትውልዱ ገብረ ኃይል ካሉ ለእግዚአብሔር ሰጥቶም ላይ አብዮም አዝጎ ወሮት ለአበዊነ ለአብርሃም ወለዘሩ እስከ ለዓለም سمك هيا زين وتوب زيدك اسفل على زيدك نجزي سلط لا إلى كل أملاك زيت على أزجك يقعد كله زب سماي وزب مدر زهد أركل اسمك يسب ويعيكت أنت أحد على زياني أملاكنا أول زب سماي أملاكنا أملاك تفسير أملاك حسيت وقرطلة أملاك مركب ولا عبادك ألا تأمر ومتبت مقدسك هذه هادر هاي لسماتك كم يسأل زماني كركات وهو تهدب لما بسهم ويتنجم وبرهات يتم وتوقف نسامي بأجرة بكمك ووقزي أملاك ناتري وتستري بهار نتر وتميتنك بمزني على ومزين نتنسكن ونألاك تنسبه سمك ورب كريستوس زبط لك مسلم ومسل قدس منفس تبهات ويهيجي وزلفن العالم آمين إنه بنت اسمع بنت اسمع بنت اسمع الفس قدوس إنه بنت اسمع بنت اسمع بنت اسمع الفس قدوس إنه بنت اسمع بنت اسمع بنت اسمع الفس قدوس إنه بنت اسمع نبيات وحواريات صدقات وسمايت إله ملايك إنه بنت اسمع لوزين يسوع كريستوس إنه بنت اسمع لوزيتنا مريم دنجل ولادة أملاك إنه بنت اسمع لأول منفس قدوس إنه بنت اسمع لأول منفس قدوس إنه تسمعوا لآب والد ومنفس قدوس صدواء وزل استزوها ونبأ كتيت كرسوس ومدانيت مستعب كتيت يرسيو بلدو تبيزونا ويتايس كرسوس كمتي برهان مدته سلام بزحنا دما برهان تمقوت سلام بزحنا أملاحنا حين ممدلو مهرد عشر بلو فتحيل وشب دلو من نبيت بلسنا أملاح هاقرنا مهدرنا قدماتنا أدباراتنا محبرنا محبرنا عندز أملاحنا بقدرة بيزونا ونزو السماء ونزو السماء كنسن كنسان مستكر ويكفر السماء سيسا وبرك فريق سجل فسيس أو مريم تذكر شالي وصلي فرد فرد ኢየሱስ ክርስቶስ ከዘ ይስራኤል ሙዚና አምላክና መድኃኒና ኢየሱስ ክርስቶስ ካንዲ ከገና ስሬ ኃጢአት ወልዶ በርኩሳት ይብራን ስልጣን ዘወላ ሐዋርያ በስጋ ወድሶ ወደሙ ወደ ስሬ ኃጢአት ዓለም ስሬ ለኩማ ኃጢአት ኩሉ ወኩንስ ኩንስ ከየ አቦታተ ካናት
زحالة محرنا يمحركم خمس حالة من يحلهم فلات لفلات تنككنا وخفات كنا واسطنا كم إذا حتانا يملغنا محرت الزغرة بمعات في الحقيقة ورخلنا عسر تقل ترزيو محرسنا السوسو زحالة فسرية إزمة سلم عوبة حلوة بركة قدسنا نكون لنا لأنتزتنا مريم عسر تقل ترزيو محرنا ورسول وذو كافي نسأل كرسوس ريحاتي وهديات كل زبك እግዚአብሔር ይፍታ ማሰራ ኃጢአት በስመ አብ ወወልድ ወመንፈስ ቅዱስ
ስብሐት ለመንፈስ ቅዱስ
ስሙ ያጋነ እግዝእትነ ማርያም ድንግል ወላዲተ አምላክ አርይ ጸሎተነ ወአስተስሪ ኩሎ ኃጢአተነ ቅድመ መንበሩ ለእግዚእነ ለዘአብልዐነ ዘንተ ህብስተ ወለዘአስተየነ ዘንተ ጽዋዕ ወለዘሰርዐ ለነ ሲሳየነ ወአራዘነ ወለዘተአገዘ ለነ ኩሎ ኃጢአተነ ወለዘወሃበነ ሥጋሁ ቅዱሰ ወደሞ ክቡረ ወለዘአብጽሐነ እስከ ዛቲ ሰዓት ስብሐት ወአኩት የተዘዛሉ ወላድ ድንግል እስከ ክብርት አቡት ተሸጓሱ እግዚአብሔር አምላክነ ወትረ በኩሉ ጊዜ ወበኩሉ ሰዓት በኩሉ ጊዜ በኩሉ ሰዓት ዝበልዓነ ስለ ስምረና ስሙን መቅዳስ መንግስቱ ራስ በዓና እግዚአብሔር አምላክና ሁሉ ጊዜ ዝተመስገነ ይሁን። ሃይማኖት ዘሎ ምሕረት ታሲረን ዘሎ ፍትሕት ምሸት ዘሎ ነብይ ምለሰና ሀገርና ገዳማትና አድባራትና ይባርክ እግዚአብሔር። ንግደትና ንግደት ኢየሩሳሌም ይበሎ ግዝረቱ ልደቱ ጥምቀቱ ቤዘውና አምላካዊ ዘበሰማያት ንበላው ዘበሰማያት በከመ በሰማይ ከማሁ ሲሳይ ተፈሲህ ስቶ ማርያም ትፍቅ እግዚአብሔር ልጅ ኢየሱስ ክርስቶስ ከመይ እስራኤል ለናታዊ ተማጨነች እግዚአብሔር ይፍታ ማስራት ያ ቁርብ ተነቀለ አዚ አመዝገን ከብሩ ከመዘገዩ ወዝኑ ማዓተማ ለእግዚአብሔር ተበረከቶም ጸጋም ማዝ ይገርም ንዑን ከተመዝገቡ ትምርቁ በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዛቲ ዕለት ተገብረ እግዚአብሔር ተሳው ታስባቲ በዛ ዕለት በዚያ ሰዓት እግዚአብሔር አምላክና ንዕኡ ነመስግነሉን ሰዓትን ዕለትን ስለዝሃበና እዚኣ ዕለት እዚኣ ከዓ ክብርቲ ዕለት ቅድስቲ ዕለት ልዕልቲ ዕለት ፍልይቲ ዕለት ስለዝኾነት ስሙ ዝቕደሰላ መንግስቱ እንወርሰላ ቃሉ ንስማዓላ ቃል ህይወት ስለዝኾነት ወይ ከዓ ናፍቲ ሰማይ ተበፅሕ ኣውደ ምህረት እያ እዚኣ ዕለት እዚኣ እሞ ክብሪ ምስጋናን ኣምልኾን ውዳሴን ነቲ ሰማይ ምድርን ዝፈጠረ እግዚአብሔር ኣምላኽና ይብፅሕ እዮም። አሜን ባበሉ አሜን ማለት ይሆነለይ ማለት እዩ ይግበረለይ ማለት እዩ። ስለዚ እግዚአብሔር ኣምላኽና አሜን ክንብሎ ስለዝፈቐደልና ብስሙ ተኣኪብና ነቲ ስሙ ክንፅውዕ ስሙ ክንቀድስ ዘብቅዓና እዚ ጌርኩም ዝሰሪሕኩም ኣብዚ ኔርኩም ኣብቲ ፀኒሕኩም ከይበለ ብዓይኒ ምሕረቱ ጠሚቱ ነዚ ዓመት እዚ ኣብቂዕና ኣሎ። ነቲ ክመፅእ ዓመት ድማ ከምኡ ይግበረልና ኣምላኽ። እዚ ድማ ብምንታይ ተረኺቡ ብጸሎት ድንግል ማርያም እዩ ብጸሎት ኩሎም ቅዱሳን እዩ። መን ፈቒድዎ ነይሩ ብሓደ ዝክንእከብ ናይ እግዚአብሔር ፍቓድ ስለ ዝኾነ ግን ተራኺብና ኣለና። ነቲ ኩሉ ዝገበረልና ኣምላኽና ውዕለቱ ነመስግኖ። ከምቲ ኣናንያ ኣዛርያ ሚሳኤል ከምኡውን ነቢ ዳንኤል ኣብቲ ስግደቶም ንፈጣሪኦም ዝዘከሩ ንፈጣሪኦም ዘኽበሩ ልክዕ እስኹም ድማ ካብ ታቦትና ተፈሊና ካብ ዓድና ተፈሊና ብስጋ ደኣ ሽሕ ንፈለ እምበር ብመንፈስ ግን ኣዊና ዘለና ብምባል ኣብ ኣዲስ ኣበባ ኮንኩም ተኽብርዎን ተብዕልዎን ዘለኹም ክቡር በዓል ቅዱስ በዓል እዚ በዓል እዚ መራኸቢ ተጣፊኦም ዝነበሩ ዝራኸብሉ ተፈላለዮም ፀኒሑ ከዓ ዝሕወስሉ ዕለት ስለ ዝኾነ ክብርን ምስጋናን ይብዛሕ እዩ። እሱ ስለ ዝፈቐደልና ኢና ተራኺብና ዘለና። እግዚአብሔር ተዘይፈቅዶ ነይሩ ኣብዚ ክንራኸብ ኣይምኻልና። እሱ ስለ ዝፈቐደልና ስለተራኸብና ድማ ነዚ ኩሉ ዝገበረልና ድማ እግዚአብሔር ኣምላኽ ነመስግኖ ደሪብና ንዑ ምስጋና ይትዕላመና። ስለዚ ብስጋ ዳሽሕ ግዜ ንሰደድ እምበር ብመንፈስ ግን ኣብ ዓድናን ኣብ ታወትናን ኣለና ኣብ ሃይማኖትና ኣለና ኢልኩም ነዚ ቅዱስ ዕለት እዚ ምዝርዮ ዘለና ግዜን ሰዓትን ኣውፂኹም ከፍ ኢልኩም ላዕልን ታሕትን ኢልኩም ክውን ትገብሩ ዘለኹም ኣሕዋትና ብሓቂ እግዚአብሔር ኣምላኽ ዕድመን ጥዕና ንሃብ። እንጀራኹም ሰፊሕ ዕድሜኹም ከዓ ነዊሕ ይግበረልኩም ዳልና ሓጎስናን ደስታናን ንገልፅ። እዚ ዕለት እዚ እንታይ ዕለት እዩ? ዕለተ ግዝረት እዩ። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዝተገዝረሉ ዕለት እዩ።
أملاك ذي الزري ويتانا أملاكنا مدحننا يسوع كريستوس أبو بسبايو نبيات بتنبيتهم والذي كوردي لهم استنبي وتنبيت استفدت معله تذكرون إذا علة زي التخبر እግዚአብሔር አምላክና استوغزرون لعلتي جزرت ማለት ትርጉም ንፈልጦኛ ቆምን ሓቀ ነቦና ብርሃን ሕቆ ሪስቶ ሃበቶ ክብርቲ ስርዓት ያ ቅድስቲ ስርዓት ያ አምሳል ጥምቀት ያ ብሕፅር ዝበለ ገዝረት ናይ ጥምቀት ምሳሌ ዝነበረት ያ ገዝረት ደቂ አምላኽን እቲኦም ካብ እግዚአብሔር ዝወፁን መፈላለት ዝነበረት ያ መን ይወድ እግዚአብሔር መን ይወድ እግዚአብሔር ዝፋላለዩ ነበረት ናይ አቦና አብርሃም ዝተዋሃበቶ መሰረተ እምነት ያ ቆርሞ ዝተገዝረ ወዲ አምላኽ ተባሂሉ ይፅዋዕ ነይሩ ዘይተገዝረ ድማ ወዲ አምላኽ አይባሃልኒ ሕጂ እውን ከም ዝቅድስ ወንጌልና ዝብለና ዝተጠምቀን ዝኣመነን ክድሕን እዩ ማርቆስ 16 ሓቀይ ዝኣመነን ዝተጠምቀን ተኸውን እዩ ክድሕን እዩ ኣብ ወሬት ድማ እንታይ ነይሩ ዘይተገዝረ ወዲ አምላኽ ክበሃል ኣይከኣልን እዩ ቆርሞ ዘይተጠምቀ ድማ ሕጂ ወዲ እግዚአብሔር ክበሃል ኣይከኣልን መንግስት እግዚአብሔር ወንኮርስ አይክልም ስለዚህ ኣብ ግዝረት ኣዝዩ ምስጢራዊ ዓሚቕ ሙጦቕ ዝኾነ ምስጢር ስለዘለዎ ግዜን ሰዓትን ከዓ ስለዘይብልና እግዚአብሔር አምላኽ በእውነት ኣብነትና የፅንዓና ናይ ግዝረት ህዝብካ ኣይግለጥን ግዜ ሂብካ እዩ ሰዓት ሂብካ እዩ ንዓኹም ግን ክነመዝግነኩም እንደሊ ኣብ ስደት ከምዝ ገይርኩም ታቦትኩም ከተኽብሩ ከተውዕሉ ከለኹም ካልእ ዝዓቢ ሓጎስን ደስታን እዩ ንመገዲ እግርና ኣብ እምነትኩም ክትፀንዑን ኣብ እምነትኩም ከዓ በርቲዕኹም ክትከቱን ቅዱስ ቤተ ክርስቲያንና ሓደራ ትብል ማለት እዩ ወዲ ሰብ ሓጢኣት ክገብር ይኽእል እዩ ክእብስ ይኽእል እዩ ክወጥቕ ይኽእል እዩ ክጋገብ ይኽእል እዩ ሃይማኖቱ ዝክሕሰብ ግን ምሕረት kun ትበሃል እዩ ሓጢኣት ገይሩ ሰብ ንስሓ ኣትዩ ኣውቁ ካህን ሕደገሉ ክእል ኩሉ ሓጢኣቱ ብምሕረት እግዚአብሔር ምሕረት እግዚአብሔር ስለዝበዝሕ ካብ ሓጢኣት ወዲ ሰብ ኣብ እምነትኩም ፀኒዕኹም ከምዚ ሕጂ ዓመት ዓመት ተኽብርዎ ዘለኹም ክቡር በዓል ጎይታናን ኣምላኽና መድሓኒና ኢየሱስ ክርስቶስ ሌና ካብ ሰማይ ትወሪዱ ስለነቲኦም ንኣእምሮን ተዘክሮን ምግቢ ስጋን ምግቢ ነፍስን መፅዓኛ ዝተፈጥሩ ፍጥረታት ኣይኮነን ወሪዱ ካብ ሰማይ እንታይ ደኣ ስለና ክብል ይወሪዱ ከምታ ኣባ ጊዮርጊስ ዘጋሳጫ ዝበልዎ ኣብ ጸሎቶም ፍቅር ሰሃበ ወልድ ሃያል መንበሩ ኣብ ዝወሰለ መስቀሉ ዋሂድ ወገብርዎ ውስጥ ኣልሰል ነቲ ሃያል ኣምላኽ ፍቅርና ካብ ሰማይ ታውሪድዎ እዩ ንሓጢኣትና ክትምስስ ንኩሉ ሓጢኣትና ድማ ከምቲ ኢሳያስ ነቢ ዝበሎ ኣብ ዝባኑ ገይርዎ እዩ ንሞትና ብሞቱ ህይወት ዘሪኡ ብትንሳኤ ፈጢሩ ንሓሳርና ናብ ክብሪ ብክብሩ ለዊጡ ንባርነትና ድማ ናብ ናጽነት ዘምፅእ ኣምላኽ ነቲ ሲኦል ተኸፊት ዝነበረ ድማ ብገነት ተኪኡ እግዚአብሔር ኣምላኽና ካብ ጸልማት ናብ ብርሃን ንኣዳም ዘሩን ዘድሓነሉ እዚ ዕለት እዚ ክርስቶስ ኣምላኽና ዝተገዝሮ ዕለት እቲ ናይ ድሕነትና ምስጢር እዩ ቀሊል ከይመስለኩም ስለዚ እግዚአብሔር ኣምላኽና ንዓና ዝገበረልና መግለፂ ምዕቅን መስፈር የብሉን ኣምላኽ መሓሪ እዩ ምሕረቱ ድማ ምንታይ ይፍለጥ ንሓጣን ንጻድቃን ንርጉማት ንብሩኻን ንሓሰብትን ሓቀኛታት ንኣመንትን ንኸሓቲ ንተንኰለኛታት ንቑንዓት ፀሓይ ይብርቕ ዝናብ የዝንብ ወርሒ ከዋኽብቲ ብለይቲ የሰልጥን ቀውዕን ሓጋይን ጽድያን ድማ በብዓመት ይመላለስ እግዚአብሔር መሓሪ ስለዝኾነ በዚና ንፈልጦ ከይፈላለየ ኣምላኽ ኣይፈልን እዩ ከም ሰብ ኣይኮነን ከምዚ ሕጂ ንፈላለየ ዘለና ምሕረት ዳውር ዘመንበር ክጎርመኩም ከም ክርስቲያን መጠን ኢድን ጓንትን ኮይና ተተሓሓዥና ክንከይድ ናበይ ናፍቲያ ዘለኣለማዊት ህይወት ምስ በርሀ ዘይፅልመት ምስ ተሓጐስካ ዘይትጉሂ ብናጽነት ትነብረሉ መንግስተ ሰማያት ተዳልየልና ዘሎ ደቂ ሰባት እግዚአብሔር ድማ ንዑ ክብል እዩ ዝመፅኡ
ስለዚህ ነፍስ ወከፍና ኣብዘለና ተጋጌናዮ ጌጋ ክንእረም ሰሓትናዮ ስሕተት ይቕሬታ ክንሓተሉ ካብ ዝወደቕናዮ ክንልዓል ናይ ዓብ ዝነበርናዮ ዝኾነ ሕጀሉ ህይወትና ክንፀባበቕ እግዚአብሔር ኣምላኽና ይፅዋዓና ክርስቶስ ኣምላኽና ንሓጢኣትና ክድምስስ ካብ ሰማያት ወሪዱ እሱ ክነስተውዕሎ ክንክእል ኣለና ክንርድኦ እውን ክንክእል ኣለና ኣብ ልብና ክንዓቕሎ ኣለና ክንሓስቦን ክነሰላስሎን ካ ይግባአና ስለዚ እግዚአብሔር ኣምላኽና ኣልዕሌና ዘለዎ ፍቕሪ መግለፂ የብሉ መን እዩ ወንበሩ ገዲፉ ካብ ሰማያት ዝወርድ በሸካ እግዚአብሔር ወንበሩ ገዲፉ ስንዓኻ ከትሕናካ ትመፅእ ፍጥረት ኣሎ በሸካ እግዚአብሔር ኣብ መብልዕ ማልኩነት ከሎ ኣምላኽና ረኣይዎ ትማል ልደት ሓሊፍ መብቁርን በሳሒታን ለይቲ ምድሪ ዓባይ ዕለት እያ ዓለት እያ እዚ ዓለት እዚያ እውን ናታ ዓባይ ዕለት እያ እዚኣ ካብቲአን ንኡሳት በዓላት ተባሂላ ትፅዋዕ ብግዝረቱ ቤት ዘበናኻ ሕጂ ፍቕሪ ግበሩ ተፋቐሩ ተኸባበሩ ተሓላለዩ ተደጋገፉ ኣይትነዓቑ ናይ ቅዱስ ቤተ ክርስቲያንና እዚ ንንሕትኩም ይሄን ተባሃሉ ተሓጋገዙ ኣብ ስደት ኢኹም ዘለኹም ተደናገፁ ሓወይ ሓፍተይ ተባሃሉ ናይ ቅዱስ ቤተ ክርስቲያንና ትእዛዝ እዩ ካብዚ እንተወፂና ናይ ሞት ክንመውት ኢና ድኻም ዒሉኻ ኩሉ ጉዕዘና ክኸውን እንተ ፍቕሪ ዘይሃልዩ ቅዱስ ቤተ ክርስቲያንና ክርስቶስ ኣምላኽና ዘስተምህረና ፍቕሪ ይኽገሎ ነቲኦም ዝሃረምዎ ይሃረሙ ነቲኦም ፀረፍዎ ይፀረፎምን ነቲኦም ጥፍ ዝበልሉ ጥፍ ኣይበለሎምን እኳ ዳ ስንታይ ልዎም ዝፈልጥዎ ኣይፈልጡ ዝገብርዎ ይፈልጡን እዮም እንታይ ኮኖ የቕለበለሉ ኢሉ እግዚኣብሔር ነፍሲ ወከፍ ሰብ እኳ ዝገብሮ ይፈልጥ ኣብ ልዕሊ ሓዊ ድልዓል ንሓዊ ክፉ ተሓስብ ነቲኡ ነንቡኡን ዘይኽብር ንሕዋቱ ዘይድንግል ሰብ ዝገብሮ ስለ ዘይፈልጥ ጥራይ ንገብሮ ኩሉ ግዜ ክንፈልጦ ኣለና ከም ቅዱሳን ሃዋርያት ንኹን ከምቲኦም እግዚኣብሔር ተስመሩ ቅዱሳን ሰባት ንኹን ቅዱሳን ክንከውን እንተኮይንና ግን ቅድስና ንሕና ካብ ርክሰት ክትወፅእ ቅድስና እንድኻ ክትሓርግ ኣለካ ካብ ህውከትን ካብ ቂም በቀልን ካብ ፅልን ክትርሕቕ ተደሊኻ እንድኻ ትሓርግ ፍቕሪ እናትመፀር ኣለ ስለዚ እግዚኣብሔር ኣምላኽና እዚ ዕለት እዚ ናይ ፍቕሪ ሰዓት ስለና ክብል እዩ ስለ ፍቕርና ክብል ነፍቅሮ ደን እግዚኣብሔር ኣለኹም ዶ ነፍቅሮ ደን እግዚኣብሔር ናይ ክንደይ ነፍቅሮ ንኾነ ህፃናት ሓቲትካ እንታይ ይብሉ ናይ ልበይ ንእግዚኣብሔር ከ ናይ ምንታይ ነፍቅሮ ንሕና ናይ ልብና ክነፍቅሮ ክንክእል ኣለና ከም ልበይ ክንበሃል ከም ቅዱስ ዳዊት ዓርከይ ክብለና እግዚኣብሔር ከም ኣብርሃም ሊቀ ሃዋርያት ክብል እግዚኣብሔር ከም ጴጥሮስ ብርሃን ዓለም ክብል መዓታን ከም ጳውሎስ ናይ ልቦም ስለ ዘፍቅርዎን እግዚኣብሔር ከዓ ናይ ልቢ ሰብ ይበል ናይ ልቢ ሰብ ተባሂሉ ዝፅዋዕ መን እዩ ዳዊት እዩ እቲ ናይ ልቢ እግዚኣብሔር ተባሂሉ ዝፅዋዕ ኣብ ልቢ እግዚኣብሔር ቅንዕና እዩ ንፅህና እዩ በረኸት እዩ ሓቅነት ጥራይ ዝሰፈር እዩ ልቢ እግዚኣብሔር ልክዕ ዳዊት ከምኡ ነይሩ ንሕና ከዓ ኣብ ልብና ሓቅነት ቅንዕና ሕያውነት እሙን ምዃን ርእስኻ ምግታእ ቅንዕና ዝሰፈነ ህይወት ክንነብር መዓታት ንልብና ብኸምኡ መንጠቅ ክንጥቅለን ካብ ወፃኢ እንተኮይነ ግን ምስ ንፋስ ምቅልዳል ጥራይ ስለ ዝኾነ እግዚኣብሔር ኣምላኽና ካብ ከምኡ ትሕነና ሰላም ፍቕሪ ሃበና ማሕበርና ይባርኽ ይቅድስ ንግደትና ከዓ ንግደት ኢየሩሳሌም ይበሎ ንሕና በሊዕና ሰትና ተሓጒሻና ብጣዕሚ ቁሩብ ዳድንጉ ኢልኩም እምበረ ንሕና ቀዲምናኩም ማለት እዩ እግዚኣብሔር ምሳና ይኹን ወስብሓት ለእግዚኣብሔር دعاني زمان الله رضا وطلع ما غلبي أقول له عليه والله دعان بعلنا الملك ما سابنا انتهي مسكنا ما نتوحك نتوم نزيل هكم كمازي زينا يمين يسولينا قدامو تابوتاتكم تصنعي زين ما تصير قدامو تابوتات صنع هبا يمسي خبعتي لو كنت وانا عادي هذا أكل بطابتنا أخونا قلوا دين مرعنا بموتنا وهو يسخونه كنت نجيبه زمان معلتي نظهور وعلكم نظهور ثابتكم وعدهم أبزر ما خلقون العلم منذ وعلكم بعد زمان أشوف جاء السناوي هذا الهواء هذا زعيت ما منكم عن طلوعها بنا وانا أعطيك زي بنا
ጊዜ حياة ጊዜ ነው ከቢድ ሆነ ጊዜ ነው ከቢድ ሆነ ጊዜ ከቢድ ነው በቂያ ለስኪ ኢትዮጵያ ለዚህ ነው ምን ዘመን ነው ወስታ ነቃት ምን ዘመን ነው ወስታ ፍቅር ምክንያቱም ዘይዶ ምትበሉ ሁሉ ብና ያደ ግን ከንቱ ዝሎ ማንበረ ምግባር ከንቱ ምግባር ዘይዶ ዋጋ ታተና ዘይዶ ዋጋ تعجز من الواقع كل تعجز المظهر وإنه جاء في لنا تنقطع الناس لهنا خلنا تقدر قيدنا وإذا ما رأينا دعيت جزون كأكرانا فرحنا مظهر وين كم زجرهم زرعانهم وزجرهم أبوهم بالرغاية صحيح لا يحق مصحى كل ماي رازانا يبو حدا كنا يبو تاتكم زجرون باقواكم زجرهم هم مكشرون أجل ما مكشنا ولا حزينا ولا صنع حتى قبركمون يا حقي كل بيثا بعد لا يلبس كم زجر كاتب من قال ما أقول زيادة هنا ليس قصوا يخاف ما يخاف يكون موز ونوز قبر ما يصح لنا قلوب ما بالي غمور كتير ما يكون يقولون سو نامنا يراكم من يرمنا دمويكم مقابل عن تحقق بلو زيادة حيوانات زيادة جلال مجاير يسألون عنا حيواناتك هويتك وتغني غير حيوانات واحد كان زهجوا إنا لنا حيوانات محيوانات وما لنا علموا عنده قارب باليمبر وحقق كله وربوا كله تيب بلهم وتغني فرحات ما قلنا فرحات لنا فرحات أيالي والناس يربوا صحنا يربوا كل بالنسبة لسؤال الحافظ بالنجدة كأميرا بلغنا أبسانا يقول نروح مشاركة يمسينا إذا حالة بحرفها بزمت سيحلونا بخفات بتنكل كل قزيب إذا حالة يغري بلدنا نتيوم عبد بيان معسكر أبزلان لو كانت ناكزيابير أمر مواد سفترنا نتيوم أبصولتكم ذكرنا أزمنا أمر سيسما يسوم ذكرنا الله كم كراس كان كم كرا نفسن كفير حمام كم مغزفتن كم هيمنة كم حد حلو جابر أملاخنا نقدرنا نبدأ يرسالهم جرو وفقرهم بشرنا تنزل عالم كم برنا قدس فقاد يقولنا أو نزل سمعت المال أو نزل سمعت نسمع كتب سامع استقوي فقاد كم كل سمع كم أو أمد أن لا تزلنا ولا عنه እግዚአብሔር ጸዋው ሰላም ከጭንታን ማነስ ተፈሲየ ዘጠው ማርያም ተስከ እግዚአብሔር ይፍታማ ሰራት ያት እግዚአብሔር ባረክ ብሩክ ምሸት ወረግና አምላክና غنينا بوتاتنا تعالي غنينا دبلع ستلو بلعو يقولوا لنا تلو منينا بالعستيو يقولوا له محبر